ኣብ ኩሉ ኩርናዓት ዓለም እትርከቡ ፍቑራትን ፍቱዋትን ቤተሰብ ፍሬ ፕሮዳክሽንስ ከመይ ኣለኹም? ብኹሉ ናብራኹም፣ ሓዳርኩም፣ ደቅኹም ኩሉ ሰላም ክኸውን ናይ ኩሉ ሳዕ ትምኒትና እዩ። ኣርእስትና ድማ ብዛዕባኡ እዩ። ምእንቲ ሰላም ክህልወና፣ ኣብ ቤትና ጥዑም ናብራ ክንነብር ብዝብል ኢና ከምዚ ዓይነት መልእኽቲ ነቕርብ። ኣብቲ ዝሓለፈ ሰለስተ ተዋስኦታት ኣቕሪብና ነይርና። ከመይ ጌርና ደቅና ነዕቢ ብዝብል ኣርባዕተ ዓይነት ቤት ከም ዘሎ ጌርና ኣርኢና ነይርና። እተን ኣርባዕተ ኣነጺርኩም ፈሊጥኩመን ክትኮኑ ተስፋ እገብር። ሎሚ ንዕኡ ጥቕልል ኣቢለ ከቕርቦ መጺኤ ኣለኹ። እዚ ዘለናዮ እዋን ቆልዑ ምዕባይ ኣዝዩ ኣሸጋርን ከቢድን እዋን ምዃኑ ንኹላትና ርዱእ ይመስለኒ። እረ ካብቲ ዝርድኣና ዘሎ ንላዕሊ እውን እዚ ብሕጂ ዝመጽእ ዓመታት ከመይ ጭንቂ ክኸውን እዩ እናበልኩ እሓስብ። ምኽንያቱ እቲ ቴክኖሎጂ ኣዝዩ እናማዕበለ ኸይድ ኣሎ። ብሕልፊ ብዛዕባ እዚ ኣርቲፊሻል ኢንቴሊጀንስ ክንብብ ከለኹ፣ ብዛዕባ እቲ ናብራ ሰብ ክርኢ ከለኹ፣ ዋው፣ ከመይ ክኾኑ እዮም ደቅና ኢልካ ትሓስበሉ ዘፍርሓካ እዋን ኢና ዘሎና። ንሕና ከም ህዝቢ ብሓቂ ስለ ደቅና ኣዚና ከም እንጽሊ ምንም ሕቶ የብሉን። ኣብ ኩሉ ዓለም ዘለና ሰባት ስለ ደቅና ብኹሉ መዳያት ብጸሎት ናብ ኣምላኽ ንቐርብ ኢና። ናብቲ ትምህርትና ቅድሚ ምእታውና ሓንቲ ኣብነት ክዛረብ ፍቐዱለይ። እዛ ኣብነት እዚኣ ከቕርባ ዝደሊ፣ ንበል ወይ ምስ ቤተሰብና ወይ በይንና ናብ ገለ ቦታ ክንከይድ ደሊናሲ፣ ቅድሚ ናብ ማኪና ኣቲና ምዝዋርና፣ ኣብ ቤትና ኮይንና ንእግዚኣብሔር ኣምላኽ ስለቲ መገድና ጸሊና እንድሕር ጀሚርና፣ ብሓቂ ካብ ኩሉ ሕማቕ ከድሕነና ንእግዚኣብሔር ለሚንናዮ እንተጀመርና፣ ኣብቲ ማኪና ምስ በጻሕና ግን ዓይንና ዓሚትና ኣይንዝውር ኢና። ምኽንያቱ ንሕና ክንገብሮ ዘለና ነገር ከኣ ስለ ዘሎ። ልክዕ ከምዚ ብዛዕባ ደቅና ጸሊና ድሕሪኡ እንገብሮ ነገር እንተ ደኣ ዘይብልና ኮይኑ፣ ከምቲ ጸሊና ዓይንና ኣዕሚትና ተሸፊንና ከም ምዝዋር ገይረ ከቕርቦ ደሊ። ንሕና ድማ ናትና ግደ ኣሎና፣ ክንገብሮ ዝግብኣና ነገር ኣሎ። እወ፣ ብጸሎት ንተግህ ኢና፣ ብዙሕ ስለ ደቅና ንጽሊ ኢና። እረ ብዙሕ ቦታ እውን ደቅና ይጠፍኡ ኣለዉ ይበሃል እዩ። እቲ ዓቢ ሕቶ ግን ከም ወላዲ ድዩ? ከም ሕብረተሰብ ድዩ? ከም ቤተ ክርስቲያን ድዩ? እንታይ ንገብር ኣሎና ዝብል ነገር እዩ እቲ ክንሓስበሉ ዝግባእ። ንቆልዓ ምዕባይ ሓደ ዓቢ ኣሸጋሪ ከቢድ ነገር እዩ። ምኽንያቱ ሓደ ከምቲ ዝበልናዮ ምስ ማንዋል ናቶም ከም ዝግበረሎም ዝብል ጽሑፍ ኣይመጹን እዮም። ካልኣይ ኩሎም በበይኖም ዓይነት እዮም። በበይኑ ባህሪ ድማ በበይኑ ኣተዓብያ ይሓተካ። ሳልሳይ ድማ ድምህረና ሰብ ኣይረኸብናን፣ ብኸምኡ ተማሂርና ኣይኮንናን ወለዲ ኮይንና። ግና ነዚ ምዕባይ ቆልዑ ዝብል ብናይ ገረብ ምዕባይ ዶ ጌርና ቁሩብ ክንሪኦ ብመጀመርታ። ሓንቲ ገረብ ብትኽክል ምእንቲ ክትዓቢ ገና ካብ ንእሽተኣ ከላ እቲ ግዜ ደድልያ፣ እቲ ምሕሳብ ዘድልያ። ከመይ ትዓቢ ኣላ እዛ ገረበይ ኢልካስ ክትሪኣ ናይ ሓቂ የድሊ። ክትቃናዕ እንተ ደኣ ኣለዋ ድማ ብየማን ብጸጋም ግትር ኣቢሉ ድሕዛ ወይ ምስኣ ተተኺሉ ቀጥ ኣቢሉ ምስኡ ዘጣብቓ ነገር የድልየካ እሞ ምእንቲ ምስኡ ቀጥ ኢላ ትኽክል ዓይነት ኣተዓብያ ክትዓቢ። ሓንሳብ ጎቦ ኮይና ዝወጸት ገረብ ሓንሳብ ኣብ መጀመርታ እንተ ደኣ ጎቢጣ ግና ንምትኽኻላ ደሓር ኣጸጋሚ ይኸውን። ስለዚ ከምቲ ድብሎ ዘለኹ ኣቐዲመ ከምቲ ምዝዋር መኪና ኢለ ድሓሰብክዎ ኣቦን ኣደን ገና ከሎ ከምቲ ውሕጅ ከይመጸ መገዲ ውሕጅ ጽረግ ዝብሉ ገና እቲ ኩነታት ከይቀደመና ከሎ እንተ ደኣ ጌርና ብትኽክል ንደቅና ከነዕብዮም ይቐለና። ብሓቂ ደቅና ብሓሙሽተ ነገራት ብጽቡቕ ክዓብዩ ከም ዝግብኦም ኩላትና ንፈልጥ ኢና። ኣካላዊ ጥዕንኦም ትኽክል ክዓብዩ፣ ሓንጎሎም፣ ኣተሓሳስብኦም፣ ስነ ልቦንኦም፣ ሳልሳይ ኢሞሽናል ስምዒቶም፣ ራብዓይ ሶሻል ምስ ካልኦት ሰባት ዘለዎም ርክብ፣ ሓምሻይ ድማ ስፒሪቹዋል እቲ መንፈሳዊ ዕቤት ብትኽክል ክዓብዩ። እዘን ሓሙሽተ ነገራት ኣዕኑድ ናይ ምዕባይ እየን። ብዛዕባ እቲ ኣካላት ይዓብዩ ከም ዘለዉ ክንርኢ ቀሊል እዩ። ከመይ ይዓቢ ኣሎ ወደይ ኢልካ ናብ ሓኪም ምስ ከድካ እውን ይነግረካ። ዘድልዮ ድማ ንምሳሌ ቀሊል እኳ ድመስል ዋላ እቲ ቫይታሚን ድዩ እቲ ዝበልዖ ድዩ ይነግረካ እሞ ብኡ ትዕርዮ። እቲ ናይ ውሽጢ እዩ ቁሩብ ክብድ ዝብል። እቲ ናይ ኣእምሮ ብስለቶም፣ እቲ ናይ ኣእምሮ ምዕባይ፣ እቲ ሜንታል ግሮውት ዝበሃል ዘሎ ከመይ ጌርካ ትዕቅኖ ወሳናይ እዩ። እዚ እንታይ ዓይነት ውሳኔታት ይውስኑ ደቅና? በብዕድሚኦምሲ ከመይ እዮም እቲ ምርጫታቶም ዝውስንዎ ዘለዉ? ቀስ እንዳበለ ክዓቢ ዝግብኦ እዩ። ኣተሓሳስብኦም ውሽጦም ይበልሕ ምህላው ምፍላጥ ዓቢ ነገር እዩ። ምስኡ እውን እቲ ስምዒት ዝበሃል ነገር ንሕና መብዛሕትና እንፈልጦ ወይ ሓሪቐ ኣለኹ፣ ተሓጒሰ ኣለኹ፣ ገለ ጥራይ ይኸውን። ብዙሕ ዓይነት ስምዒታት እዩ ዘሎ። ከከምቲ መጠኑ ድማ ከመይ ገይሮም ይርድኦም፣ ብዛዕባ ርእሶም ከመይ ገይሮም ይፈልጡ፣ ድማ ከመይ ገይሮም ይቆጻጸርዎ ንስምዒቶም፣ ክገልጽዎ ከለዉ ከመይ ገይሮም ይገልጽዎ፣ ብጣዕሚ ምፍላጥ ኣዝዩ ኣገዳሲ እዩ። ግርጭት ክመጽእ ከሎ ሽዑ እዩ እቲ ናይ ስምዒት መውጽኢ ዝመጽእ። እሞ ግርጭት ምስ ዝመጽእ ምስ ኣሕዋቶም ድዩ፣ ምስ ወለዶም ድዩ ምሳና፣ ወይስ ኣብ ኣዕሩኽቶም ድዮም ገለ ነገር ግርጭት ተፈጢሩ? ከመይ ገይሮም ይፈትሕዎ? ስምዒቶም ከ ከመይ ገይሮም ይቆጻጸሩ ሽዑ ብዝብል፣ እዚ እውን ምዕባይ፣ እዚ እውን ምውሳኽ ዘድልዮም ነገር እዩ። እዚ ኩሉ ሃልዩ ኣብ ማሕበራዊ ናብርኦም እንድሕር ጽቡቕ ገይሮም ዘይዓብዮም ድማ ብጣዕሚ ክጽገሙ እዮም። ምስ ሰባት ከመይ ገይሮም ርክብ ይፈጥሩ፣ ምስ ኣሕዋቶም ዘለዎም ዝምድና፣ ምስ ዓበይቲ ሰባት ከመይ ገይሮም ይዛረቡ፣ ኣብ ደገ ምስ ዘይፈልጥዎ ሰብ ከመይ እዮም ኮሚኒኬት ዝገብሩ፣ ደዕልሉ፣ እዚታት እውን ንባዕሉ ናይ ባዕሉ ኣተዓባብያ፣ በዚ እውን ከነዕብዮም ይግባኣና። ልዕሊ እዚ ኩሉ ኣርባዕተ ግና እቲ መንፈሳዊ፣ እቲ ናይ ዘለኣለም ስለ ዝኾነ፣ ብሓቂ እዚ ድማ ልዕሊ ኩሉ መንፈሳዊ ህይወቶም ዝዓብይሉ መንገዲ ክንፈልጥ ይግባኣና። ኣብዚ ኣስሚረሉ ክሓልፍ ዝደሊ፣ ደቅና ናይ ቤቶም ነጸብራቕ እዮም ዝኾኑ። እታ ቤቶም እዮም ኣብ ደገ ድነብርዋ፣ ደርእይዋ። ማለት እቲ ንብሎም ዘይኮነስ እቲ ንገብሮ እዩ ኣብ ውሽጦም ተሰሪቱ ዝዓቢ። ብሕልፊ ንኣሽቱ ከለዉ ኩሉ ነገር ካባና እዮም ድመሃርዎ። ስለዚ በዘን ሓሙሽተ ንሕና እውን ብሱላት ድልዱላት ክንከውን ይግባኣና እዩ። ንሕና ኣብ መንፈሳዊ ህይወት ጽቡቕ ዝምድና ምስ ኣምላኽ ዘይብልና፣ ንዓ መንፈሳዊ ህይወት ይሃሉኻ እንተበልናዮ ከም ዘይከውን፣ ንሱ ናብ ሓደ እዋን ምስ በጽሐ፣ እንታይ ደኣ ኣቦይ መንፈሳዊ ህይወት ዘይብሉ፣ ኣደይ ደኣ እንታይ ኮይና እያ መንፈሳዊ ነገር ዘይርእየላ ከም ዝብሉ፣ ብኹሉ ነገር እውን ብናይ ኣእምሮና ድዩ ምዕባይ፣ በቲ ናይ ሕብረተሰብ ማሕበረሰብ ናብራ ዲና ምዕባይና፣ በቲ ናይ ስምዒት ድዩ፣ በዚ ኩሉ ንሕና እውን ጽቡቕ ኣብነት ኣርኣያ ክንከውን ይግባእ። ኣብ ልዕሊ እዚ እንተተኻኢሉ ምናልባት በይኖም ዘዕብዩ ቆልዑ እንተዘይኮይኖም፣ ኣቦን ኣደን ብሓንሳብ ክኾኑ ከለዉ ከመይ ጽቡቕ ፍረ ከም ዝርከብ፣ እዚ ወላ ሳይንስ ዝብሎ ነገር እዩ። ምክንያቱ ኣቦ ኣደ ክኸውን ኣይክእልን እዩ፣ እታ ኣደ ድማ ኣቦ ክትከውን ኣይትኽእልን እያ። ስለዚ በይንኹም ተዕብዩ ከም ዘለኹም ርዳኣና እንድዩ። እንተኾነ ግን ብሓንሳብ ከነዕቢ እንኽእሎ እንተ ደኣ ኮይንና ግን ክልቴና ናይ ነናትና ጽልዋ ኣሕዲርና ደቅና ብትኽክል ምዕባይ ክንክእል ብሓቂ የድልየና። እምበኣር ናብቲ በበይኑ ዓይነት ኣተዓብያ ቅዲ ክንዛረብ ኢና። ኩላትና ከም ንፈልጦ ኩሉ ሰብ ሓደ ዓይነት ኣለዎ ማለት ክኸውን ኣይክእልን እዩ። ገሊኦም ኣብ ኣርባዕተ፣ ገሊኦም ኣብ ሽዱሽተ ዓይነት ቅዲ ገይሮም ይኸፍልዎ። ኣነ ሎሚ መሪጽያ ዘለኹ ኣብ ኣርባዕተ ዓይነት እዩ። እቲ ሓንቲ ከምዚኣ ዝኾነሲ ካብ ካልኦት ነገር የብሉን ማለት ከይከውን ይኽእል እዩ። ዝበዝሐ ግን እዚኣ ዓይነት መንገዲ እዩ ዝጥቀም ማለት እዩ ኢና ንዛረብ ዘለና። ንሰን ድማ እታ ናይ መጀመርያ ኦቶሪታርያን ወይ ድማ መላኺ ኢለ ብትግርኛ ተርጒመዮ ኣለኹ። ንሱ እንታይ ዓይነት እዩ እቲ ኦቶሪታርያን ክንሪኦ ኢና። ኣስዒቡ እቲ ፐርሚሲቭ ዝበሃል ወይ ድማ ንኹሉ ዝፈቅድ ኣሎ። ድሕሪኡ እቲ ሳልሳይ ኣንኢንቮልቭድ ኣሎ። ኣንኢንቮልቭድ ድማ ዳርጋ ዘየለ ኢለ ተርጒመዮ ኣለኹ። እቲ ራብዓይ ድማ ኦቶሪታቲቭ ይበሃል። እቲ ወግዓዊ ኢለ ኣነ ስም ሂበዮ ኣለኹ። እቲ ስም ክቃየር ይኽእል እዩ፣ እቲ ናይ ትግርኛ። ኣብቲ ናይ ኢንግሊሽ ግን ኢሎሞ ዘለዉ እቲ ኦቶሪታርያን፣ እቲ ሓደ ፐርሚሲቭ፣ እቲ ሓደ ኣንኢንቮልቭድ፣ እቲ ሓደ ድማ ኦቶሪታቲቭ እዮም። እዚአን ኣርባዕተ ቅዲ ሕጽር ኣቢልና ኣብቲ ተዋስኦ ከም ዝረኣናየን ጥቕልል ኣቢለ ከቕርበን እየ እሞ፣ ነብስና ከመይ ከም ንመርሕ ዘለና፣ እንታይ እዩ ኸ ጥቕሚ ዘለዎ፣ እንታይ እዩ ሕማቕ ዘለዎ፣ ነናይ ነፍሲ ወከፈን ክጠቅስ ፍቐዱለይ። እምበኣር በቲ ኦቶሪታርያን ንጀምር። እቲ መላኺ፣ እቲ መላኺ ልክዕ ከምዚ እንዳ ሓደ ወታደር ገዛ ዶ ክንብሎ፣ እቲ ወታደር ከምዚ ስልጣን ዘለዎ፣ ኣብ ትሕቲኡ ኩሎም ከም ስቕ ኢሎም ዝእዘዝዎ ዓይነት፣ ከምኡ ዓይነት ናይ ትእዛዝ ቦታ እዩ ዝመስል። ስለዚ ሕጊ ኣሎ፣ እዚ ክግበር ኣለዎ፣ ከምዚ ኢለካ ኣለኹ ዓይነት ዘስምዕ ነገር ኣሎ። ደረት ኣለዎ፣ ኩሉ በቃ ካብዚ ክሓልፍ የብሉን ቆልዓ ተባሂሉ ዘዕብይዎ ዓይነት መገዲ እዩ። መቕጻዕቲ ድማ ኣለዎ፣ ብርቱዕ ዝኾነ ሓያል ዝኾነ መቕጻዕቲ ዘለዎ ቤት እዩ። ኣብዚ ሓሳባት ናይ ውሉድ ኣይስማዕን እዩ። ውሉድካ እንታይ እዩ ዝደሊ ክዛረብ ስልጣን እውን የብሉን፣ ኣይክእልን እዩ፣ ኣይፍቀደሉን እዩ። ኢለካ ኣለኹ ጥራይ ስለ ዝበሃል። ዲሲፕሊን ወይ ስነ ስርዓት ናይቲ ቆልዓ እቲ ኣዝዩ ኣገዳሲ ነገር እዩ ኣብዚ ቤት እዚ። ስለዚ ወላ ኣብ ዝኾነ ዕድመ ሓያል ብዝኾነ መንገዲ ክቕጻዕ ይኽእል ማለት እዩ። ከምዚ ዓይነት ኣተዓባብያ እዚ ጽቡቕ ዶ እዩ? ምናልባት ገለ ነገራት ጽቡቕ ነገራት ክህልዎ ይኽእል እዩ። እንታይ እቲ ጽቡቕ ነገሩ? እቶም ቆልዑ፣ እቶም ውሉድ ትእዛዝ ዝሰምዑ ኮይኖም ክዓብዩ ይኽእሉ እዮም። ግን ብኣንጻሩ እቲ መብዛሕትኡ ኔጋቲቭ ነገር ወይ ሕማቕ ኣሉታዊ ጽልዋ ናቱ ግን ፈራሓት ይኾኑ። ርእሰ ተኣማማንነት ዘይብሎም ቆልዑ ይኾኑ። በቃ ወላዲ ክመጽእ ከሎ እቲ ብሕልፊ ብዙሕ ግዜ ከም ዝኸውን ኣቦ እዩ። እቲ ኣቦ ክመጽእ ከሎን ኣቦ ኣብ ዘይብሉን ክልተ ካልእ ዓይነት ባህርያት እዮም ዝኾኑ እቶም ቆልዑ። ስለዚ ዝፈርሕዎ ነገር ኣለዎም። እዚኦም ቆልዑ እዚኦም ድሕሪ 18 ዓመት ወይ ገለ መለ ወይ ኣብቲ ቲንኤጀር ዝኾኑ ዝግብዝሉ ግዜ ኣንጻር ናይቲ ኣቦ ሕጊ፣ ኣንጻር ናይቲ ቤቶም ክለዓሉ ይኽእሉ። ብጣዕሚ ብህልኽ ይለዓል። እዚኣቶም ቆልዑ እዚኣቶም ምስ ወለዶም ፍቕሪ ዳርጋ ዘይብሎም፣ ምስምማዕ ዘይትርእየሎም ዓይነት ውሉድ ይኾኑ። ናይ ሓቂ ቆልዓ ምዕባይ እቲ ዓቢ ትርጉሙ ዓብዮም ባዕሎም ከመይ ገይሮም ህይወቶም ከም ዝመርሑ ምግባር እዩ። ስለዚ ከምዚ ዓይነት ኣተዓባብያ ቅዲ ጽቡቕ ከይከውን ይኽእል እዩ። ምኽንያቱ ደቅኻ ድሕሪ 18 ምስ ኮኑ ናይቲ ኩሉ ትብሎም ዝነበርካ ኣንጻሩ ክኸዱ ይኽእሉ እዮም። እቲ ካልኣይ እቲ ፐርሚሲቭ ዝበሃል እዩ። ንኹሉ ደፍቅድ እዩ። ቆልዑ እዮም ትብል እያ እታ ቀንዲ ትበሃል ምኽንያት። ደይ ቆልዑ እዮም። እዚ ምናልባት እውን ቆልዑ ከለና ስለ ዘይረኸብናዮ ገለ ነገራት፣ ኣነ ቆልዓ ከለኹ ከምዚ ኣይረኸብኩን፣ ስለዚ ደቀይ ይርከብዎ ዝብል ዓይነት ወላዲ። ከምዚ ዓይነት ምግቢ ኣይነበረናን፣ ከምዚ ዓይነት ምጽዋት ኣይነበረናን፣ ከምዚ ዓይነት ዕድል ኣይነበረን፣ ስለዚ ይርከብዎ። ደረት ፍጹም የብሉን። እቲ ቆልዓ ከም ድላዩ ክኸይድ ዝፈቅድ ዓይነት ቅዲ እዩ እዚ። ከምዚ ክዓቢ ከሎ ቆልዓ ንሱ ናይቲ ቤት መራሒ እናኾነ፣ ንሱ ብባዕሉ ድላዩ ዝገብር እናኾነ ይኸይድ። ከምዚ ዓይነት ቅዲ ደረት ዝበሃል የለን፣ ሕጊ ዝበሃል ዳርጋ የለን። ነቲ ሕጊ ከም ድላይካ ክትጥሕሶ ትኽእል ኢኻ። ወላ ንእሽተይ ኣብቲ ሕጊ ገዛ ሕጊ ተተገብረ፣ እቲ ቆልዓ እንተጥሒስዎ፣ ደሓር ንሎሚ እምበኣር ገዲፍካ ኣለኹ፣ ንሎሚ እምበኣር ምሒረካ ኣለኹ እናተባህለ ነቲ ሕጊ ከም ድላይካ ትገብሮ እዩ። ከጥፍኡ ከለዉ ድማ ግቡእ ኣቀጻጽዓ ወይ መቕጻዕቲ ዘይብሉ ዓይነት ቅዲ እዩ እዚ። ኣብ ከምዚ ዓይነት ኣተዓባብያ ወለድን ውሉድን ጽቡቕ ዝምድና ክህልዎም ይኽእል። ዝፋቐሩ ክኾኑ ይኽእሉ እዮም። ንወለደይ ይፈትዎም እየ ክብሉ ይኽእሉ እዮም። ግና እቲ ኣተዓባብያ ጽቡቕ ዓይነት ዲስፕሊን ስለ ዘይብሉ፣ ቆልዑ ብጎቦ ዓይነት ኣተዓባብያ ክዓብዩ ይገብሮም። ኣብ ከምዚ ዓይነት ቤት እቶም ቆልዑ ናይ ስራሕ ልምዲ የብሎምን። ምኽንያቱ ደይ ቆልዑ የሚጻወቱ ዓይነት ስለ ዝበሃል፣ እታ ኣደ ወይ እቲ ኣቦ ነቲ ነገርቲ ስለ ዝሰርሕሎም፣ እቶም ቆልዑ ምንም ስራሕ ዘይለምዱ፣ ስራሕ ዘይፈትዉ ይኾኑ። ምናልባት ገለ ክሰርሑ እንተ ደኣ ኮይኖም፣ ብሓቂ ብዙሕ ተለሚኖም፣ ተለሚኖም፣ ወይ ድማ ከምዚ ገይረ ክህበካ እየ፣ ከምዚ ክገብረልካ እየ ተባሂሎም ብኽንደይ፣ ወይ ገንዘብ ከምዚ ክኸፍለካ እየ ተባሂሎም ብኽንደይ ልማኖ ዝሰርሑ ቆልዑ ይኾኑ። እዚ ዓይነት ቅዲ ዝዓብዩ ቆልዑ ኣብ ገዝኦም ሕጊ ስለ ዘየሎ፣ ኣብ ቤት ትምህርቲ እውን ነቲ ሕጊ ከኽብርዎ ኣይትጽበዮምን ኢኻ። ኣብ ቤተ ክርስቲያን እውን ሕጊ ከኽብርዎ ኣይትጽበዮምን ኢኻ። ንሶም እዮም ኣብ ቤተ ክርስቲያን ናብዝን ናብዝን ዝብሉ። ንሶም እዮም ኣብቲ ቤት ትምህርቲ ብፍጹም ዘይሰምዑ። ብዙሕ ግዜ ወላዲ ይጽዋዕ። እቲ ወላዲ ድማ ኩሉ ሳዕ ምኽንያት እዩ ዝህብ። ክንዲ ካልኦት ከመይ ኢሎም እዮም ስነ ስርዓት ገይሮም ድኸዱ? ናተይ ደቂ እንታይ ኮይኖም እዮም ከምዚ ድርብሹ ዘለዉ ዝብል፣ ምናልባት ገሊኡ ነቶም መማህራን እውን ይኸሶ። ምናልባት ኣነ እኮ ከምዚ ስለ ዝኾንኩ ወይ ወጻእተኛ ስለ ዝኾንኩ ገለ ዝብል እውን ኣይሰኣንን። ናይ ሓቂ ንኹሉ ምኽኒት እናሃብና ስለ ደቅና እናተጣበቕና ካብ እንነብር እሞ ብሕማቕ ካብ ዝዓብዩ ኣሕዋተየ፣ እዚኣ ዓይነት ብጌጋ ዓይነት ምዕባይ ጠጠው ኣቢልና ከመይ ጌርና ኢና ንሕና ትኽክል ንገብሮም ኢልና ዘይንሓስብ? ጽቡቕ ጠባይ ዘለዎ ቆልዓ ኣብ ገለ ዕድመ ምስ ኮነ ካብ ክንዲ ወለዱ ናብ ካልኦት ከምዚ ቀበጥበጥ ዘብሉ ከምዚ ዓይነት ቅዲ ዘዕብዩ እንተዝወሃብ እቲ ቆልዓ ምተባላሸወ ዶ ኣይምተባላሸወን? ርግጸኛ ምተባላሸወ። ሓደ ድማ ከምዚ ዓይነት ቅጥዒ ዝዓበየ ቆልዓ፣ ስነ ስርዓት ምሓዝ ዘይፈልጥ ቆልዓ፣ ናብ ጽቡቕ ኣተዓብያ ከዕብዩ ዝኽእሉ ወለዲ እንተዝወሃብከ? ወዲ 5 ዓመት ምስ በጽሐ ድዩ፣ ወዲ 7 ዓመት ምስ በጽሐ ድዩ እንተዝወሃብ፣ መዐረይዎ ዶ፣ መስተኻኸልዎ ዶ ኣይመስተኻኸልዎን? እወ፣ መስተኻኸልዎ። ኣሕዋተየ፣ ክንሓስቦ ዝደሊ እምበኣር እዚኣ ዓባይ ነገር ክነግረኩም እየ። ናይቲ ቆልዓ ኣይኮነን እቲ ጸገም፣ ወይ ኣብቲ ተዋስኦ ከም ዝበልናዮ እቲ ንበልዖ ምግቢ ኣይኮነን እቲ ጸገም። ምኽንያቱ ደቂ ኣሜሪካውያን ድዮም ወይ ገለ ስቕ ኢሎም ኮፍ ኢሎም ጸንሑ፣ ናትና ደቅና ግን ኣብ ቤተክርስትያን ድሕር ድዕገርግሩ ኮይኖም፣ ኣብ ገለገለ እንዳ መርዓ ክንከይድ ከለና መትሓዚ ዝሰኣነሎም እንተ ደኣ ኮይኑ፣ እንታይ ደኣ እዩ እሞ ክበሃል? ሽሮ ድዩ? ኣይኮነን። እቲ በርበረ ድዩ? ኣይኮነን። እንታይ ደኣ እዩ እሞ? እቲ ኣተዓባብያ። ንደቅና እስኪ ንርኣዮም። እንተ ደኣ ኣብ ብዙሕ ቦታ ዝርብሹ፣ ዋዕዋዕ ዝብሉ፣ ናብዝን ናብዝን ዝኸዱ፣ ደይእዘዙ ኮይኖም፣ ኮፍ ዘይብሉ ኮይኖም፣ ናይ ጥዕና ጸገም ብሕልፊ እንተ ዘይብሎም፣ ኣተዓባብያ ቁሩብ ሕጊ ክንገብረሎም ከም ዝግብኣና ዓቢ ምስትውዓል ዝህበና ክንሪኦ ዝግብኣና ነገር እዩ። ናይዚኦም ዓይነት ቆልዑ መጨረሽትኦም ክረአ ከሎ፣ በቲ መጽናዕቲ ዝብልዎ፣ እዚኣቶም ቆልዑ ብዙሓት ዝዕወቱ ኣይኮኑን እዮም። ኣብ ዓወት ዝበጽሑ ኣይኮኑን። ምኽንያቱ ንሳቶም ሓደ ተጻዋርነት ዘይብሎም እዮም። ገለ ነገር ጸገም ከም ጋጥሞም ከሎስ እኽእሎ እየ ኢሎም ዝሓልፉ ቆልዑ ኣይኮኑን እዮም። ብቐሊል ድህሰዩ፣ ብቐሊል ድስበር፣ ድጉድኡ ይኾኑ። ናብ ዓወት ድማ ክበጽሑ የሸግሮም። ምኽንያቱ እንታይ እዮም ለሚዶም? ቀሊል ብዝኾነ መንገዲ ምዕባይ ስለ ዝለመዱ። በቲ ንሶም ዝደልይዎ ስለ ዝኸይድ፣ ዓለም ከኣ ከምኡ ይትኸደሎም እዮም። ስለዚ ካብ መጀመርታ እንዲና ትኽክል ከነዕብዮም ዝግባእ፣ ኣብዚ ክንተግህ ይግብኣና። እምበኣር ናብቲ ሳልሳይ ክኸይድ። እቲ ሳልሳይ ቅዲ ኣተዓባብያ ኣንኢንቮልቭድ ዝኾነ እዩ። እዚ ኣሎ የለን ግን፣ ወይ ድማ ስለ ዘየለ የለን። እዚ ክልተ ዓይነት ኣንኢንቮልቭድ ምዃን ኣሎ። ከለኻ ምስኦም ዘይኮንካ ክትከውን ትኽእል፣ ወይ ድማ ብዝተፈላለየ ምኽንያት ምስኦም ዘየለኻ ክትከውን ትኽእል። ከለዉ ምስኦም ዘይኮኑ ምኽንያት ምናልባት እቲ ወላዲ ናቱ ጸገም ድበዝሕ ስለ ዝመስሎ ክኸውን ይኽእል እዩ። ምናልባት ብብዝሒ ስራሕ ክኸውን ይኽእል እዩ። ምናልባት ድማ ዘይተገዳስነት ክኸውን ይኽእል እዩ። ምናልባት እውን ዘይምፍላጥ ክኸውን ይኽእል እዩ። ሰኣን ትምህርቲ ብዛዕባ ቆልዓ ኣተዓባብያ። ከምዚ ዓይነት ወላዲ ንደቁ ከዕቢ ከሎ ብዛዕባ ደቁ ዝፈልጦ ብጣዕሚ ውሑድ እዩ ዝኸውን። ኩነታት ናይ ደቁ፣ ስምዒት ናይ ደቁ፣ ትምህርቲ ናይ ደቁ ውሑድ እዩ ዝፈልጥ። ዳርጋ ኣይፈልጥን ክንብል ንኽእል። ንሱ ዝፈልጥ እንታይ እዩ? ድህቦም ነገር ኣለኒ፣ ይበልዑ ኣለዉ፣ ይሰትዩ ኣለዉ፣ ዝግበረሎም ነገር ኣብቲ ገዛ ኣለዉ። በዚ ጥራይ እዩ ድናበሩ ድመስሎ። ቆልዑ ግን ከምቲ መጀመርያ ዝበልናዮ በዚ ሓሙሽተ ነገር እዩ ትኽክል ክዓብዩ ዘለዎ። ኣካላዊ ጥራይ ኣይኮነን። ብዛዕባ እቲ ኩሉ ኣርባዕተ ከም ብሓድሽ ብዛዕባኦም ኢንቮልቭ ክኸውን ኣሎ። ምስኦም ክዋሳእ ክኽእል ግድን እዩ። እዚ ኣንኢንቮልቭድ ዝኾነ ምናልባት በዚ ግዜ እዚ በዚ ሕብረተሰብና ዘጋጥም ዘሎ ስለ ህዝብና ክዛረብ ፍቐዱለይ። ምናልባት ኣብ ገለ ዓድታት ገይሸ ክሪኦ ከለኹ ኣቦ ኣብ ካልእ ዓዲ እዩ ዝቕመጥ፣ ኣደ ድማ ኣብ ካልእ ዓዲ እያ ቆልዑ ሒዛ ትዕቢ ዘላ። እዚ ዓይነት ኣንኢንቮልቭድ ምዃን፣ ዘየለኻ ምዃን፣ ድሓር ጽልኡ ዓብዪ እዩ ዝኸውን። ዓብዪ እዩ ዝኸውን። ስለዚ ኩሉ ሳዕ ኣስተውዒልና ክንገብሮ ከመይ ጥበብ እዩ። ምስ ደቅኻ ዘይትፋለጥ እንተ ደኣ ኮይንካ፣ እንተ ደኣ ፍቕሪ እናጽገብካዮም እናሃብካዮም እንተ ደኣ ዘይዓቢኻ፣ ናይ ሓቂ ድሓር ደቅኻ ደቂ እዮም ክትብሎም፣ ንሶም ድማ ኣቦ እዮም፣ ኣቦ እዩ ኣደያ ክብሉኻ ብጣዕሚ ይኸብድ። ኣይኮንካን ክብሉ እዮም። ሓንቲ ጓል ዝበለቶ ዝከረኒ። እንታይ ኢላ ነቦኣ ተዛሪባቶ? "You are a wonderful provider, but I cannot call you my dad." ብጣዕሚ ደድልየና ኩሉ ትህበና፣ ዘመገብካና ኢኻ። እንተኾነ ግን ኣቦይ ክብለካ ኣነ ኣይክእልን እየ። ምኽንያቱ ንስኻ ኣይትፈልጠኒ ኢኻ፣ ኣነ ኸዓ ኣይፈልጠካን እየ። ጽባሕ ካብ ከምዚ ነገር እዚ ምእንቲ ክንድሕን ኣሕዋተየ፣ ከመይ ጌርና ኢና ምስ ደቅና ግዜ እንሕልፍ ክንፈልጥ ኣዝዩ ኣገዳሲ እዩ። ብዙሕ ነገር ኣሎና ዝውጥጠና፣ ናብራ ባዕሉ ይውጥጠና ኣሎ። ኣብ ገሊኡ ግን እቲ ዝውጥጠና ዘሎ ይኣክል እንተዘይልናዮ ስቕ ኢልና ኢና ክንከይድ። ስለዚ እንታይ እየ ክብል ደልየ ዘለኹ? ዝያዳ ፍቕርና ምእንቲ ክጽብቕ፣ ምስኦም ግዜ ምስ ነሕልፍ ጥራይ ኢና ክንወስዳ። እዚኣ ልዕሊ ኩለን ኣብ ህዝብና ኣዝያ ኣገዳሲት ትመስለኒ ነገር እያ። ብሕልፊ ሰብኡት ምስ ደቅና እንድሕር ግዜ ዘየሕሊፍና፣ ደቅና ኣይፈልጡናን እዮም። ኣዴታት በዚ ኣዝየን ይሕሻ። ምኽንያቱ ወይ ኣብ ካልእ ዓዲ ኣለና ከምቲ ዝበልክዎ፣ ወይ ጻዕቂ ስራሕ ኣሎ፣ ወይ ብዙሕ ሰዓታት ንሰርሕ፣ ወይ ድማ በዚ እዋን እዚ ከም ድረእ ደሎ ድማ ዓዲ ዓዲ ንገይሽ እሞ ክንገይሽ ከለና ድማ እቲ ሰዓታት ናይ ደቅና እዩ ዝስረቕ ዘሎ። እወ፣ እቲ ገንዘብ ኣድላይ እዩ። ርድኣኒ እዩ ብስርዓት። እቲ ናብራ ከቢድ ስለ ዝኾነ ንዕኡ ግድን ከድልየና እዩ። ኮይኑ ግን ደቅና ኸ? ስለዚ ነዚ ሚዛን እዚ ክንፈልጦ ኣዝየ፣ ኣዝየ፣ ኣዝየ ሓደራ ክብል ደሊ። እግሪ መገደይ እውን ክብሎ ደሊ። ኣዴታት ኣብ ደገ ዝሰርሓሉ እዋን እዩ ዘለናዮ እዋን። ኣናብራና ኣንኢስናስ ከመይ ጌርና ኢና ኣደ ብዙሕ ሰዓት ምስኦም ትኸውን ዝብል ሓሳብ ክንሓስበሉ ኣዝዩ ድላይ እዩ። ምናልባት ገለ ድማ ዓባዮም ኣላ እንድያ፣ ኣሞኦም ኣላ እንድያ፣ ኣሞኦም ክትህቦ ዝግባኣ ፍቕርን ኣደ ክትህቦም ዝግባኣ ፍቕርን በበይኑ እዩ። ምስ መን ድዮም ክቐርቡ ዝግባእ? ምስ ኣዲኦም ኮይና እቲ ቦንድ፣ እቲ ምውህሃድ ክፍጠር ዘድሊ ዘሎ። ስለዚ እታ ኣደ እኹል ግዜ ንደቃ ክትህብ ናይ ሓቂ ኣድላይ። ደገ ደኺማ ክትመጽእ ከላ ኣደ ክንዲ እቲ ዝግባእ ድማ ንዕኦም ክትሓቕፎም ከተጻወቶም ኣዝዩ ከቢድ እዩ። ስለዚ ኣብኡ ሚዛኑ ዝሓለወ ዓይነት ኣካይዳ ክንከይድ ይግባኣና። ብዛዕባ ፍቕሪ ክዛረብ ከለኹ ፍቕሪ ምጽጋብ ማለት ብሓደ ኣብነት ከቐምጦ። እንተ ደኣ ጸጊብካ ካልእ ነገር ቃሕ ኣይብለካን እዩ። እንድሕር ምልእ ኢልካ ጸጊብካ ካልእ ነገር ቃሕ ኣይብለካን እዩ። እንተ ደኣ ትጠሚ ኮይንካ ግና ዝኾነ ነገር ኢኻ ሃረምረም እትብል። ሕጽረት ናይ ገለ እንተ ደኣ ኣሎካ፣ ኣብ ሰውነትና ሕጂ ገለ ሕጽረት እንተ ደኣ ኣሎ፣ ሽዑ ኢና፣ ካልእ ነገር ኣምጽእ፣ ኣምጽእ፣ ኣምጽእ ዝብለና ሰውነትና። ኣሕዋተየ፣ ፍቕሪ ዝመልአ ቆልዓ፣ ልቡ ፍቕሪ እንተ ደኣ መሊኡ፣ ካልእ ነገር ሃረምረም ኣይክብልን እዩ። ፍቕሪ ዝጎደሎ ቆልዓ ግና ዝኾነ ነገር እዩ ክደሊ ዝረአ። ኣብ ቤቱ ፍቕሪ ስለ ዝሰኣነ ከፍቅሮ ዝኽእል ሰብ፣ ምናልባት ካልእ ጾታ ድዩ በቃ ከፍቅረኒ ዝኽእል ወይ ሴም ጾታ ዝኾነ ሕጂ ድማራዓሉ ዘሎ ከምኡ ድዮም ንዓይ ክረኽበኒ ክፈትወኒ ዝኽእል ኣፍቅረካ እየ ዝበሎ በቃ ንሱ እዩ በቃ ዘፍቅሮ ክደሊ። ኣሕዋተይ ቀሊል ግዜ ኣይኮነን እዚ እሞ ብዚ ከነስተውዕሎ ይግባእ። ኣብ ሕማቕ ነገር ኣዲክሽን ዝኣቱ፣ ኣብ ካልእ ወልፍታት ዝኣቱ፣ ምኽንያቱ ክመልኦ ዝደለዮ ሓጎስ፣ እቲ ፍቕሪ ንዕኡ ስለ ዝደሊ፣ እቶም ወለዲ ኸዓ የለውን። ስለዚ ኣብ ዝኾነ ድላዩ ክገብር ይኽእል። ብዙሕ ዓይነት ወልፍታት ኣሎ። ብሓቂ ክዛረቦ ደልየ፣ ምሳሌ ንደቅኻ ቴክኖሎጂ ዘለዎ ነገራት ሂብካዮም፣ ቴሌፎን ድዩ፣ ላፕቶፕ ድዩ፣ ገለ ነገራት ሂብካዮም፣ ኢንተርኔት ዘለዎ፣ እንድሕር ንስኻ ዘየለኻ እንታይ እዮም ክገብሩ? ብሓቂ እዚ ግዜ እዚ ኣዝዩ፣ ኣዝዩ፣ ኣዝዩ ከቢድ እዩ። በይንኻ ክትከውን ከለኻ ኣብ ቅድሜኻ ዝመጽእ ብዙሕ ግዕዘይ ነገር ኣሎ። ንደቅና ንዕኡ ኢና ገዲፍናዮም ንኸይድ ዘለና። ምናልባት ምብጻሕ ይህሉ እሞ ነቲ ምብጻሕ ክትበጽሒ የድልየኪ ይኾን። ደቅኻ ገዲፍካ ካብ ትበጽሕ እቲ ምብጻሕ እንተዘይክየድ ከመይ ይምረጽ? በይኖም ገዲፍናዮም እንኸይድ ተደኣ ኮይንና ንደቅና ናብ ጌጋ ዓይነት ወልፍታት ነእትዎም ከም ዘለና ከነስተውዕል ይግባኣና። ስለዚ እዚ ኣንኢንቮልቭድ ዝኾነ ኣተዓባብያ ብጣዕሚ ጽቡቕ ኣይኮነን። እቲ ዝገደደ ናይዚ ሳዕቤን ድማ ኣሕዋተየ፣ ከምዚ ዓይነት ቆልዑ ናብ ሲሪየስ ዝኾነ ጸቕጢ ናይ ኣእምሮ የብጽሖም። እዚኦም እዮም እቶም ብዙሕ ርእሰ ቅትለት ዝገብሩ፣ ከምዚ ዓይነት ኣተዓብያ ዘዕብዮም ኢሎም እዮም መጻሕፍቲ ዝጽሕፉ ዘለዉ። ምክንያቱ እቶም ወለዲ የለውን፣ እቲ ቆልዓ ፍቕሪ ይጸገበን። ስለዚ ምንባር እንታይ እዩ ትርጉሙ ናብ ምባል ይበጽሕ፣ ተስፋ ይቆርጽ እሞ በቃ ኢሉ ነብሱ የሕልፍ። ንወላዲኡ ከየዛርቦ ወላዲኡ የለን። ብዛዕባ ስምዒቱ ንወላዲኡ ከይነግሮ እቲ ወላዲ የለን። ሓቂ ክነግረኩም ኣለኹ ኣሕዋተይ፣ ጽባሕ ከይንጠዓስ ምእንቲ በዚ ሓሙሽተ መገድታት ከመይ ጌርና ደቅና ነዕብዮም ክንብል ከለና፣ ብኹሉ ጽቡቕ ኣተዓብያ እንተዘይዓብዮም ጸቕጢ ናይ ኣእምሮ እናገዝኦም እዮም ዝኽዱ። ብመሓዙቱ እንድሕር ተጨኒቑ ሓደ ቆልዓ ልዕሊ ዓቕሙ ክኾኖ ይኽእል እዩ። ዘተንፍሶ ቦታ የድልዮ እዩ። ክነግረና ዝኽእል ነገር ዕድል ክንህቦ ኣለና። እዚ ድማ ገና ካብ ብንእሽትኡ ክንፈልጦ ከነቕርቦ ኣሎና። ምስ ደቅና እኹል ግዜ ኣሎና ዶ እዩ እቲ ሕቶ ማለት እዩ። እታ ራብዐይትን እታ ኣዝያ ጥዕምትን ግን እታ ኦቶሪታቲቭ ትበሃል ወይ ድማ ወግዓዊ ኢለ ተርጒመያ ኣለኹ። ኣብኡ ዝርርብ ኣሎ። ኣብኡ ፍቕሪ መሊእዎ ኣሎ። እቲ ኣቦ ከም ድላዩ ኣይኮነን፣ እቲ ቆልዓ ከም ድላዩ ኣይኮነን። እቲ ኣቦ ከም ድላዩ ዝኾነሉ እቲ ናይ መላኺ ኢልና። እቲ ቆልዓ ከም ድላዩ ዝኾነሉ እቶም ዳ ፐርሚሲቭ ወይ ድማ ደይ ቆልዑ እዮም፣ ድላይካ ኣሎ። እዚኣ ግን ኣብ ማእኸል ክልቲኦም እያ። እዛ ኦቶሪታቲቭ ግን ኣብ ማእኸል ክልቲኡ እያ። ካብዚ እውን ትጽቡቕ ነገር ኣለዋ፣ ካብዚ እውን ትጽቡቕ ነገር ኣለዋ። ኣቦ ከም ድላይ ኣይኮነን፣ ቆልዓ ከም ድላይ ኣይኮነን። ክልቲኦም ግን ብምርድዳእ እዮም ዝሰርሕዎ። ኣብዚ ቤት እዚ ሕጊ ኣሎ። እዚ ሕጊ እዚ ግን ብክልቲኦም ዝወፀ እዩ። ከከም ዓቕሞም ከከም ደረጃኦም ወይ ይኸይድ፣ እቲ ሕጊ እውን ከከም ዓቕሙ እዩ ዝቀያየር። እዚ ሕጊ እዚ ጥራይ ድማ ዘይኮነስ መቕጻዕቲ ድማ ኣለዎ። እቲ መቕጻዕቲ ድማ እቲ ቆልዓ ርዱእ እዩ ብዛዕባ እዚ መቕጻዕቲ እዚ። እዚ ብስምዒት ዝኸይድ ዘይኮነስ ብምስትውዓል ዝኽየድ ቅዲ እዩ። ኣብዚ ቅዲ እዚ ኣብቲ እንዳ መላኺ ዘይርከብ ዓይነት ርክብ ኣሎ። ኣቦን ውላድን ጽቡቕ፣ ኣደን ውላድን ጽቡቕ ርክብ ዝምድና ኣለዎም። እቲ ቆልዓ ምግላጽ ሓሳቡ ይኽእል እዩ። ኣቦ ይሰምዖ እዩ። ስምዒት ውሉዱ ይፈልጥ፣ ኣደ ስምዒት ውሉዳ ትፈልጥ እያ። ናይ ሓይሊ ናይ ትሪ ኣይኮነን። ምስኡ ድማ ወላ ጌጋ እንተኾነ፣ ንምንታይ እቲ ጌጋ መጺኡ ኢልካ ኮፍ ኢልካ ትዘራረበሉ ነገር እዩ። እንታይ እዩ እቲ ጸገም? ከመይ ጌርካ ኢኻ ካብዚ ጸገም እዚ ትወጽእ? ከምዚ ብምህራም ገለ ኣይኮነን። ሕግታት ኣሎ፣ ቅደም ተኸተል ድማ ኣለዎ። ኩሉ እንታይ ምስ ገበርካ እንታይ ይመጽእ፣ እንታይ ምስ ገበርካ ኣበይ ትበጽሕ፣ ኩሉ እዚ ብስርዓት ተጻሕፈ ወይ ርዱእ ዝኾነ ኣግባብ ዘለዎ ነገር እዩ። ክንደይ ደስ ይብል ክልቲኦም ተዘራሪቦም ክኸዱ። ንምሳሌ እንዳ ሰብ ክበጽሑ እንድሕር ከይዶም፣ እንዳ ሰብ ንክንድዚ ኢና ንኸይድ ዘለና፣ ከምዚ ክትከውን ኢና ንጽበየካ፣ እዝን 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 ክትገብር ትኽእል፣ ከምዚ ግን ከይትገብር ኣብዚ እዋን እዚ በታ ዝበልዋ ሰዓት ይኸዱ፣ በታ ተሰማምዑላ ይኸዱ። እቲ ቆልዓ ድማ እታ እተባህለቶ ይገብር። እዚ እዩ እቲ ጽፉፍ ዝኾነ ቅዲ። ቆልዓ ድማ ካብ ህፃንነቱ እንዳዓበየ ክኸይድ ከሎ ሓላፍነቱን ነፃነቱን እንዳወሰኸ እዩ ዝኸይድ። እዚኣ መብዛሕትና ናይ ሓበሻ ኣካይዳና ሓላፍነት ብምሉእ ቆልዓ ክሳዕ ምሳና ዘሎ ብምሉእ ሓላፍነት ናትና እዩ። ባዕሉ ሓላፍነት ክወስዶ ዝኽእል ነገር የልቦ። ነፃነት እውን የብሉ። ነፃነትን ሓላፍነትን ግን ማዕረ እናወሰኽካሉ እናወሰኽካሉ ናትና ሓላፍነት ድማ እንዳጎደለ እንዳጎደለ ክኸይድ ከመይ ጽቡቕ እዩ። ናይ ወላዲ ሓላፍነት ገና ንእሽተይ ህፃን ከሎ 100 ካብ 100 ናይ ወላዲ እዩ። እዚ ሓላፍነት ግን ድሓር እናዓበዩ ክኸዱ ከለዉ እናጎደለ በብዕድሚኦም ከምዚ ስትሬት ጸኒሑ 100 ካብ 100፣ 100 ካብ 100 ጸኒሑ 18 ምስ በጽሑ ዚሮ ንኸውን ኣይኮነን። ኣብኡ ንሶም እውን ሓላፍነት እናወሰዱ ምኻድ ምእንቲ ክመሃሩ ሓላፍነቶም እናተዋህቦም ነፃነቶም እናተዋህቦም ክኸዱ። እቲ ናይ ቆልዓ ሓላፍነት ድማ ዚሮ ነይሩ ክውለድ ከሎ። ድሓር ግን መምስ ዕድሚኡ ሓላፍነት እናወሰኸ ክኸይድ። እዚ ሓላፍነት እዚ ዓርኪ ኣብ ምምራፅ ድዩ? ንሕና ኣይኮናን ክንመርፀሉ። ባዕሉ ሓላፍነትን ነፃነትን ክህልዎ። እንታይ ትምህርቲ ክመሃር ምውሳን ድዩ? እንታይ ክኽደን ምውሳን ድዩ? ግን እዚ ድላዩ እቲ ቆልዓ ይኸይድ ከምቲ ናይ ፐርሚሲቭ ወይ ኩሉ ነፃ ትገድፎ ኣይኮነን። እዚ እዩ እቲ ሕጊ ዘሎ። ካብዚ ሕጊ እዚ ግን እንታይ ኢኻ ትመርፅ ዘለኻ ተባሂሉ ኣከዳድንኡ ድዩ? እቲ ናይቲ ገዛ ሕጊ ንሱ ብምኽታል ነፃነትን ሓላፍነትን ዘለዎ ቅዲ እዩ እዚ። ኣብዚ ናይዚ ቅዲ ዘሐጉሰኒ ካልእ ብዛዕባ ናቶም እቲ ዝፈተንዎ፣ እቲ ዝገበርዎ ስሊኡ ኢኻ ተመስግኖም እምበር ዓወቶም ጥራይ ኣይኮነን ዝምስገኑ። እንታይ ማለት እዩ? 100 ስለ ዘምፀአ ኣብ ፈተና ዘይኮነስ ስለቲ ፅዒሩ ዝረኸቦ ነገር፣ ወላ ከምቲ 100 ኣይተዓወተን፣ ግና ስለቲ ዝፈተኖ ነገር፣ ነቲ ዝፈተኖ እዩ ዝምስገን። ዝገርመኒ፣ ምናልባት ገሊና ኣይንፈልጦን፣ ከይፈለጥናዮ ከዓ ቀዲሑ እውን ምናልባት 100 ተምፅእ ነመስግኖ ንኸውን። ምክንያቱ ንሕና እቲ ውፅኢት ኢና ደገድሰና፣ እንተ ደኣ ዘይተረዲኡና እቲ ስራሕና። እቲ ከነመስግኖ ዝግባአና ግና ንሱ ዝፅዕሮ ዘሎ፣ ንሱ ውሽጡ ተረዲእዎ ዝተቓለሶ ክኸውን ይግባእ። ኣብ ዝኾነ ነገር ክወድቕ ከለውን ኣጆኻ ዝበሃለሉ ባይታ ድማ ይፍጠረሉ። ምእንቲ እዚኣ ክንጥቕልላ፣ እታ ናይ ኦቶሪታቲቭ ዝበሃል እዚኣ እታ ዝበለጸት ዓይነት ቅዲ፣ ኣብዚኣ እቲ ዓቢ ነገር ገምጋም ዝበሃል ኣሎ። ወላዲ ንውሉዱ ይግምግም፣ ውሉድ ድማ ንወላዲኡ እንተ ደኣ ገምጊሙ፣ "ከመይ ኣለኹ፣ ከመይ ኣለኻ?" ተባሂሎም እንድሕር ተዘራሪቦም፣ ናብ ዝበለጸ ደረጃ ይኣትዉ። ምክንያቱ ጽባሕ ምስ ዓበዩ፣ "ንምንታይ ከምዚ ጌርካ ዓቢኻኒ?" እንተበሉና፣ እንታይ ጥቕሚ ኣለዎ? ኣብኡ ከይበጻሕና ከለና፣ ከመይ ከም ዘሎ ኩሉ ሳዕ እናረኣናዮ እንተ ንኸይድ፣ እወ፣ ገምጋሞም ንኣሽቱ ከለዉ ብዙሕ ብሱል ኣይክኸውንን እዩ። ንሱ ናብ ግምት እንዳእተና ኢና። ድሓር ኣብቲ ቲንኤጀር ዕድመ ክበጽሑ ከለዉ ግን ተረዲእዎም እዮም ዝዛረቡ ዘለዉ። ሽዑ ኸ እንታይ ይብሉ ብዛዕባ ኣተዓባብያና ወሳኒ ነገር እዩ። እቲ ወላዲ ድማ "ኣነ ከምዚ ኢለካ እየ፣ ከምዚ ኮይንካ ኢኻ እትዓቢ" ዓይነት ዘይኮነስ፣ ወይ "ኣነ ከምኡ እየ ዓብየ" ዓይነት ዘይኮነስ፣ እቲ ዘሎ ገምጋም ተቐቢሉ ክመሓየሽ ዘሎ ነገር ከመሓየሽ እንተዝኽእል ከመይ ጽቡቕ እዩ። እዚ ገምጋም እዚ ድማ ካብ ውሉድ ጥራይ ዘይኮነስ፣ ካብ ካልኦት ሰባት ገምጋም እንተንረክብ ክንደይ ተሳሒልና ናብ ዝበለጸ ደረጃ ምበጻሕና። ቃል ኣምላኽ ከምኡ እዩ ዝብል። ከምቲ ሓጺን ንሓጺን ዝስሕሎ፣ ምሽ? ሓጺን ንሓጺን ዝስሕሎ፣ ከምኡ ድማ ብጻይ ንኻልእ ብጻይ ከም ዝስሕል ምሳሌ ይነግረና። ንምንታይ ዘይንማኸር? ንምንታይ ኣብ ቤተ ክርስቲያንና ነንሕድና ደይንዘራረብ ኣሕዋተይ? ናብ ዝበለጸ ደረጃ ክንበጽሕ ከመይ ጌርና ዘይንመሃር? ካብ ካልኦት ንመሃር፣ ንሰምዕ ድማ። ገምጋም ድማ ናይ ህይወትና ንወስድ። እምበኣር እታ ክብላ ዝደሊ እታ መጠቓለሊት ሓሳብ እዚኣ እያ። ውሉድ ምዕባይ፣ ቆልዓ ምዕባይ ቀሊል ኣይኮነን። እቲ ሕጂ ንሪኦ ዘለና ድማ ናይ ብዙሕ ዓመት ዝሓለፍናዮ ጉዳይ፣ ዝሓለፍዎ እዩ ደሓር ዝወጽእ። ክንደይ ይህሉ ኸውን ዘይንፈልጦ ኣብ ናይ ደቅና ናብራ? ብጣዕሚ ብዙሕ እዩ። ምንም ዘይንፈልጦ። ኣብ ገለ ነገር ኣትዮም ይኾኑ፣ ንሕና ግና ፈጺምና ኣይንፈልጦን ኢና። ምናልባት ጸቕጢ ኣእምሮ ኣለዎም፣ ከይንፈልጦ ንኽእል ኢና። ምናልባት ምንባር ይጸልኡ ኣለዉ፣ ከይንፈልጦ ንኽእል ኢና። ምናልባት ንሕና ኣብ ዘይንፈልጦ ኣዲክሽን ነገር ጀሚርዎም ኣለዎ፣ ከይንፈልጦ ንኽእል ኢና። ሕማቕ ዓይነት ዓርኪ ይህልዎም፣ ከይንፈልጦ ንኽእል ኢና። ስለ ደቅና ብጣዕሚ ክንጽሊ ይግብኣና እዩ። እግዚኣብሔር ክረድኣና ክንጽሊ ብጣዕሚ ኣድላይ እዩ፣ ምንም ሕቶ የብሉን። ምስኡ ግን ከምታ ናይ ማኪና ድበልክዋ፣ ዓይንና ዓሚትና ግን ኣይንዘውር። ኣዒንትና ተኸፊቱ ግን ክንገብሮ ዝግብኣና ንደቅና ግን ንግበር። መጽሓፍቲ ከነንብብ ዲና? ነንብብ። ምስ ሰባት ክንማኸር ዲና? ንማኸር። ኣማኸርቲ ተኸፊሎም ዝኸፍሉ ደቅና እውን ክኸዱ ይኽእሉ፣ ንሕና እውን ክንከይድ ንኽእል፣ ንተሓገዝ ኣብዚ። ነቲ ዘይንፈልጦ ከም ዘይንፈልጥ ንኹን። ልዕሊ ኩሉ በቲ ንኽእሎ ግና ንደቅና ፍቕሪ ነጽግቦም፣ ብትኽክል ከም ዝዓብዩ ዘለዉ ነረጋግጽ። ንሰን ድማ በዘን ሓሙሽተ ነገራት እዮም ትኽክል ይዓብዩ ከም ዘለዉ ክንፈልጦ ዘለና። ኣካላዊ ነገሮም ሓደ፣ ነዚ እቲ ድምገብዎ ዘለዉ ጥዑይ ድዮም ድምገቡ ዘለዉ ምፍታሽ ጽቡቕ እዩ። ዝኣክል ሚነራልስ ይወስዱ ኣለዉ ድዮም፣ ቫይታሚንስ ይወስዱ ኣለዉ ድዮም ምርኣይ፣ ሓኪም ምርኣይ ብጣዕሚ ኣድላይ እዩ። እዚ እዩ ድሓር ሳዕቤን ደምጽእ ነቲ ናይ ውሽጢ ድማ። እዚ ኣካላዊ እንድሕር ሓጎስ ዘይብሎም ኮይኖም ነቲ ናይ ኣእምሮ ድማ የሸግር፣ የጨንቖም። ኣእምሮኦም ይበስል ዶሎ፣ ኣእምሮኦም ይዓቢ ዶሎ፣ ኣተሓሳስቦም ጽቡቕ ዶ ሚዛን ይወስዱ ኣለዉ እዮም። ኣመራርጻ ባዕሎም ክወስዱ ምስቲ ሓላፍነትን ነጻነትን ዝበልናዮስ ጽቡቕ ነገር ዝወስድዎ ስጉምትታት ኣሎ ዶ? ስምዒቶም፣ እቲ ኢሞሽናል ነገር ከመይ ኣለዉ? እቲ ኣብ ክመጹ ከለዉ ፍሽኽ ፍሽኽ ዝብሉና ደይኮነስ፣ እቲ ናይ ሓቂ ስምዒቶም ከመይ ኣሎ ደቅና? ኣብ ቤቶም ክመጹ ከለዉ ደስ ኢልዎም ዶ ይነብሩ? ንሕና ኸ እቲ ቤት ሲ ጥዑም ጌርናዮ ዶ ኣለና ኣሕዋተይ? ንሕና እውን ደስ ኢሉና ኣብቲ ቤት ንነብር ዶ? ኣብ ሓዳርና ደቅና ኸ ማእሚእዎም ተሳሚዕዎም ዶ ኣሎ? እቲ ራብዓይ ሶሻል ስኪልስ፣ ምስ ካልኦት ሰባት ከርክብ ከመይ ኣሎ? በይኑ ድንጸል ዘሎ ቆልዓ፣ ዓርኪ ድስእን ዘሎ ቆልዓ እንተ ደኣ ኣሎና ዓብዩ ጸገም እዩ። ሰባት ዘይቀርብዎ እንተ ደኣ ኮይኖም፣ ክጎድኦ እዩ። ኣዕርኽቱ ዝነበሩ እንድሕር ሕጂ ዘየዕርኽቱ ኮይኖም፣ ብሕልፊ ኣብ ደቂ ኣንስትዮ እዚ ዓብዪ ጽልዋ ኣለዎ። እቶም ቅድም ምስኡ ባስኬትቦል ዝጻወቱ እዮም፣ ኩዕሶ እግሪ ዝጻወቱ እዮም፣ ነቲ ወዲ ከኣ እንድሕር ዘየለዉ፣ ከነስተውዕል ክንፈልጥ ይግባኣና። ከመይ ኣሎኻ ሶሻሊ፣ ምስቲ ማሕበረሰብሲ ከመይ ኣሎኻ ኢልና ክንሪኦም ይግባኣና። እታ ልዕሊ ኩሉ ኣዝያ ኣድላይት ድማ ምስ እግዚኣብሔር ዘለዎም ርክብ ናይ ሓቂ ድዩ ወይስ ስለ ዘመንገግናዮም? እዚኣ ክንፈልጥ ኣለና። ብሓይሊ ቤተ ክርስቲያን ክትከይድ ኣለካ፣ ብሓይሊ ከምዚ ክትገብር ኣለካ፣ መንፈሳዊ ነገር እንዳበልካ ትገብሮ ዘይኮነስ፣ ናይ ውሽጢ ውሽጦም ንእግዚኣብሔር ዝደልዩ ቆልዑ ክኾኑ። ኣብዚ ድማ ንሕና ጀንዊንሊ ውሽጥና ንሕና ንእግዚኣብሔር ብሓቂ ንቐርቦ ንደልዮ ከም ምዃንና ደቅና እንተ ደኣ ይፈልጡ ኮይኖም ክስዕቡና ይኽእሉ። ብዙሕ ሕቶ እንተለዎም ድማ ዘይርድኦም ነገር ድመጽእ ዘሎ ካልእ ከመይ እዩ እዚ መጽሓፍ ቅዱስ ሓቂ ድዩ? እግዚኣብሔር ኣሎ ድዩ? እንታይ ደኣ እዩ ከምዚ ከምዚ ዝብል ሕቶታት እንተ ደኣ ኣለዎም ድማ ክምለሰሎም ዝኽእሎ ነገር ክንገብር ይግባኣና። ብሕልፊ ካብ ቲንኤጀር ዕድሜ ንላዕሊ ኣብቲ ቅድም 5 ክሳብ 12 ንሕና ኢና ንምህሮም። 12 ጀሚሮም ግን ሕቶ ብሕቶ እዩ ዘሎ። ሽዑ እውን እንተኾነ ንሕና ልዕሊኦም ኮይንና እንምህሮም ክንከውን ይግባኣና። ተስፋ ገብር እዚ ትምህርቲ ይጠቅም። ናይ ሓቂ ካብዘን ኣርባዕተስ እንታይ ዓይነት ኣተዓብያ ቆልዓ ኢኻ ትገብር ዘለኻ፣ ዘለካ ወይ ዘለኪ ሓፍተይ? ብዙሕ ትሪ ኣይኮነን፣ ብዙሕ ነጻ ምግዳፍ ኣይኮነን። ምስ ደቅና ግን እናተላዘብና ክንከይድ ከመይ በረኸት እዩ። ምናልባት ገሌና ዘየለና እንተ ደኣ ኮይንና ንሃሉ። ካብ ምንም ነገር ንላዕሊ ንደቅና ምስኦም ክንከውን እዩ እቲ ዓቢ በረኸት። ብሕልፊ ወላ ኣብ ገዛ ኮይኖም በይኖም እንድሕር ይኸዱ ኣለዉ፣ ምስቲ ቴክኖሎጂኦም ዕዝር ኢሎም ክኸዱና ይኽእሉ እዮም። ከለዉ እቲ ቤት ኣብ ርሑቕ ክኸዱ ስለ ዝኽእሉ ካብዚ ክንድሕን ይግብኣና። እምበኣር እታ ክትጠቕመና ኢልና ዝሓሰብናያ እታ ኦቶሪታቲቭ እያ፣ እታ ወግዓዊት ዝኾነት እያ። ንሳ ኸኣ ኮፍ ኢልካ ምስ ደቅኻ ትዘራረበሉ፣ ንሶም ነጻነት ዘለዎም፣ ዝፈርሑኻ ዘይኮኑስ ንሶም እውን ነጻነት ዘለዎም። ንስኻ ሓሳብካ እናነገርካዮም፣ ኣቐዲምካ እንዳምሃርካዮም፣ ፍቕሪ እናጽገብካዮም፣ ብምርድዳእ ትነብር ቤት እያ እታ ኣዝያ ጥዕምቲ ቤት። እግዚኣብሔር ከምዚ ይግበረልኩም። ብሓቂ እየ ድምነ። እቲ ዕላማና እዚ እዩ። ብሓቂ እዚ ኢና ንደሊ። ቤትና ጥዑም ክኸውን ንደቅና። ከምኡ ክገብረልኩም ደሊ። ብደቅኹም ብሓቂ የሐጉስኩም። እግዚኣብሔር ኣምላኽ ሓዳርኩምን ደቅኹምን ይባርኽ። ኣብ ዝመጽእ መደብ ክሳዕ ንራኸብ ብደሓን ቀንዩለ ኣብዚ ይሰናበተኩም።